ዘላ እታ እዚኣ? ቴስት፣ ቴስት፣ ሓደ፣ ሓደ። እዞም ኣዕራብ ክምስሉ ከለውስ እንታይ ይብሉ መስለኩም? لا تمشي الرياح كما تريدها السفن ይብሉ። እንታይ ማለት እዩ እዚ ማለት ከ? ብሕምድ በለ ተሓጎም። እሰርት እዚኣ ወዲ። ሰላም ሓባይብ፣ ስመይ ፍትሒ ተስፋኣለም ይበሃል። ዕላማ ናይዚኣ ቻነል እዚኣ ድማ ከመይ ጌርና ናይ ኣተሓሳስባ ዕብየት ከነምጽእ ንኽእል ኣብ ህይወትና ይክኸውን። ብፍላይ ነቶም ኣብ ናይ ወስተርን ወርልድ ወይ ኣብዚ ናይ ምዕራባዊ ዓለም እንቕመጥ ሓበሻ ዘተኮረ ይክኸውን። እዚ ናይ ኣተሓሳስባ ዕብየት ንብሎ ዘለና ድማ ብዝተፈላለየ ዓውድታት እዩ። ናይ ጥበባዊ ሸነኽ ክኸውን ይኽእል፣ ናይ ስፒሪቹዋል፣ ናይ ኢንተሌክቹዋል ወይ ናይ ፊዚካል፣ ናይ ኣካል ክኸውን ይኽእል። ጠቓሚ ዝበልናዮ ብኣዛናይ መልክዕ ከነቕርቦ ክንቃለስ ኢና ማለት እዩ። እዛ ምስ ቁም ነገር እንዳሓወስካ። ይገርመኩም ግን ነዚኣ ቻነል እዚኣ ንኽጅምራ ነብሰይ ብዙሕ ግዜ ኣታሪፈ እያ። ኣነስ ሚልዮነር ክኾን ኣለኒ ቅድም። ናይ 5 ዓመት፣ 10 ዓመት ትምህርቲ ክመሃር ኣለኒ፣ እኹል ፍልጠት ክድልብ ኣለኒ ዝበልኩሉ እዋን ኣሎ። ግን ሎሚ ጽባሕ እናበልካ እቲ ግዜ ይሕምበብ ጥራይ ይኸይድ። ነዚ ዕላማታት እዚ ድማ ነዚ ሚልዮነር ንኣብነት ንኽትረኽቦስ ክንደይ ዓመታት ክወስደልካ እዩ። ገለ ነገር ጀሚርካ እንተጸኒሕካ ግን ነቲ ዝመጽእ ዘሎ ወለዶ ወይ ንዝኾነ ሰብሲ ተስፋ እዩ ዝኾኖ። ኖ፣ ክስቶ ከምዚ ከማን ጀሚሩ ነይሩ፣ ከምዚ እኮ ኮይኑ ነይሩ እዩ ኢልካስ መተባብዒ እዩ ዝኾኖ። ካልእ ድማ ነቲ ነገራት ክሳብ ተርክበሉ ጥራይ፣ ወላ እቲ ናትካ ፓሽን፣ እቲ ናትካ ስፓርክ፣ እቲ ናትካ ፋየር ኣብኡ ከሎ ስለ ጠፍእ እውን ስለ ዝኽእል፣ ብውዒታ ከላ መዓልታውስ ናብቲ ናትካ ቪዥን ገለ ስጉምቲ ክትወስድ ክትክእል ኣለካ። ይዕበ ይንኣስ። ኣነስ ፊዚካሊ ፊት ክኸውን ዕላማ እንተለኒ፣ መዓልታዊ ዓቕሚ 100 ክገብር ኣይከኣልኩን፣ ሓሙሽተ ፑሽ ኣፕ ክገብር ክኽእል ኣለኒ። በቲ ዓቕሚ ማለት እዩ። ገለ ገለ ፕሮግረስ ግን መዓልታዊ ገለ ክገብር ኣለኒ። በዚ ኣጋጣሚ ንዓኹም ክላበወኩም እፈቱ። ኣብ ማሕበራዊ ህይወትኩም ድዩ፣ ኣብ ፐርሰናል ናይ ፋሚሊ ህይወት ድዩ፣ ኣብ ናይ ስራሕ፣ ኣብ ናይ መንፈሳዊ፣ ኣብ ናይ ዝኾነ ናይ ዝበለጸ ስራሕ ዕድላት ድዩ፣ ነብስኹም ሒዝኩማ ኮፍ ኢልኩም ዘለኹም ቁሩብ ሪስክ ናይ ምውሳድ ወይ ዝኾነ ፕሮግረስ ናይ ምግባር ንኽትፍትኑ ማለት እዩ። ይዕበ ይንኣስ ገለ ስጉምቲ ንኽትወስዱ ክላበወኩም እፈቱ። Make it happen. እዞም ኣዕራብ ክምስሉ ከለውስ እንታይ ይብሉ መስለኩም? لا تمشي الرياح كما تريدها السفن ይብሉ። እዚ እንታይ ማለት እዩ? እቲ ዝበለጸ ግዜ ገረብ ንኽትተክል ቅድሚ 20 ዓመት ነይሩ። እቲ ካልኣይ ዝበለጸ ግዜ ድማ ኣብዛ ሰዓት እዚኣ ኣሎ ማለት እዩ። እንታይ ንምባል እዩ? ምቹእ ግዜ ኣብ ህይወትሲ ኣይትረኽብን ኢኻ። በታ ዘላትካ ጥራይ ምትኳስ እዩ። ሎሚ ጽባሕ ከይበልካ በታ ዘላትካ ምትኳስ፣ ንሳ እያ እታ መልክዕ ናይ ህይወት። እዚኦም ሳይንቲስት ክዛረቡ ከለዉ እዚ ምሽ ይመራመሩ፣ ገለ ተፈጢሩ፣ ኣቶም ክሮሞዞም፣ ማይቶኮንድሪያ ከምዚ ተፈጢሩ፣ ከምዚ ኮይኑ፣ ገለ ኮይኑ፣ ብዙሕ ፈላሰፉ፣ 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 ፈላሰፉ እሞ ዳሕራ መወዳእታ እንታይ ድምዳመ ህቦ? ገለ ነገር ሓይሊ ኣሎ፣ ገለ ነገር ዝቆጻጸሮ ኣሎ ኢሎም ውድእዎ ማለት እዩ። እንታይ ክብል ኢለ ድማ ኣብዚ ቪድዮስ ቀሪበ ኣለኹ። ኣነ ግን ፈሊጠ ኣይኮንኩን ቀሪበ ዘለኹ። ከምዛ ናይ ሳይንቲስት ዝበልናሲ ኩሉ ግዜ እቲ ዝምህር እግዚኣብሔር እዩ። ወዲ ሰብ ገይሩ ይምህር ማለት እዩ። ወዲ ሰብ ግን ሳምታይምስ እንታይ ይመስሎ? ባዕሉ ዘኻዕበቶ መስሎ እሞ ደይምጽኦ ሰርሕ። ኣነ ከምዚ ገይረ፣ ከምዚ፣ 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 ከምዚ ፈጢረ ኢሉ ናብ ህውተታ ገጹ ይኸይድ ማለት እዩ። ኣነ ሕጂ ፈሊጠ ኣይኮንኩን፣ ግን በታ ንእሽተይ ዝተመኮርኩዋ፣ በታ ንእሽተይ ዘላትኒ ካብ ሪሰርች እንዳገበርኩ ድማ ዝኾነ ነገር ከቕርብ ናተይ ዲዩቲ ስለ ዝኾነ ኣብዚ ቀሪበ ኣለኹ ማለት እዩ። ሓንሳእ ክንዓቢ ተስፋ ኣለኒ። ኢንትረስት ኣለኩም ኣብ ታሕቲ ሳብስክራይብ ብምግባር ብቐጻሊ ክትከታተሉ ትኽእሉ ኢኹም። ዝኾነ ሓሳብ ተለኩም ድማ ኣብ ታሕቲ ኮመንት ብምግዳፍ ወይ ላይክ ብምሃብ ርእይቶኹም ወይ ሓሳብኩም ከተፍስሱ ትኽእሉ ኢኹም። ክሳብ ሕጂ ብምጽናሕኩም ክብረት ሃበለይ። ክሳብ ትመጸላ ቪድዮ ሰላም ቅነ ይግበረልና ሓባይብ። Peace out.